መጀመርታ እንሪኦ ዲም ላይት ክኾኒ እዛ ምልክት እንሪኦ ዘለና ድማ እትናቱ ሲምቦል ክኾን ከሎ ብትግርኛ ድማ ናይ ሓፂር መብራህቲ ኢልና ንገልጾ እዚ መብራህቲ እዚ መዓስ ንጥቀመሉ ንዝብል ሕቶን ምምላስ ድማ ዲም ላይት ወይ ድማ ናይ ሓፂር መብራህቲ ብግዜ መዓልተን ለይትን ኩሉ ግዜ ክንጥቀመሉ ንኽእል መብራህቲ እዩ ቀፂሉ ዝመጽእ ናይ ነዊሕ ርሕቀት መብራህቲ ኮይኑ እትናቱ ምልክት ድማ እዚ ሰማያዊ ሲምቦል እዩ እዚ መብራህቲ እዚ ብግዜ ለይቲ ጥራይ ክንጥቀመሉ ዝፍቀድ ኮይኑ ኣብ ትሕቲ ሓደ ቅድመ ኩነት እዩ ንሱ ድማ ዓይን ሰብ ክንደጉሕ ምስ ዘይንኽእል ማለት እዩ ኣብ ግዜ ለይቲ ኣብ ቅድሜና ወይ ድማ ኣከባቢና ንዘሎ ሰባት ኮነ ተሽከርከርቲ ክንደጉሖም ምስ ዘይንኽእል ነዚ ናይ ነዊሕ መብራህቲ ክንጥቀም ንኽእል ኢና ኣብ ግዜ ለይቲ ጥራይ ኣብ ግዜ መዓልቲ ምጥቃሙ ኣይፍቀድን እዩ ቀፂሉ ዝመጽእ ዳሕረዋይ ናይ ገመ መብራህቲ እዩ እዚ መብራህቲ እዚ ናይ ርኢት ዓቕምኻ ትሕቲ 50 ሜትሮ ምስ ዝኸውን ክትጥቀመሉ ይፍቀድ እዚ ማለት ኣብ ቅድሚኻ ክሳብ 50 ሜትሮ ርሒቑ ንዘሎ ነገር ክትሪኦ ምስ ትፍቕል ክትጥቀመሉ ኣይፍቀድን እዩ ካብ 50 ሜትሮ ንታሕቲ ምስ ዝኸውን ደረጃ ትርኢትካ ግን ነዚ ናይ ዳሕረዋይ ናይ ገመ መብራህቲ ኣብ ግዜ ገመ ክንጥቀመሉ ይፍቀድ ኣብ ግዜ ገመ ጥራይ ግን ቀፂሉ ዝመጽእ ቀዳማዊ ናይ ገመ መብራህቲ ወይ ድማ ናይ ገመ መብራህቲ ናይ ቅድሚት መኪና ማለት እዩ እዚ ድማ ናይ ርኢት ዓቕምኻ ትሕቲ 200 ሜትሮ ምስ ዝኸውን ክትጥቀመሉ ይፍቀድ እዚ ማለት ድማ ኣብ ቅድሚኻ ካብ 200 ሜትሮ ንታሕቲ ጥራይ ክትርኢ ምስ ትኽእል እዚ ናይ ቅድሚት ናይ ገመ መብራህቲ ወይ ድማ ቀዳማዊ ናይ ገመ መብራህቲ ክትጥቀም ይፍቀድ እቲ ምልክቱ ድማ እዚ እንሪኦ ዘለና ቀጠልያ ሲምቦል እዩ ቀፂሉ ዝመጽእ ናይ ከተማ ወይ ድማ መዕሸግ መብራህቲ እንብሎ ወይ ድማ እዚ ኣብ ሲምቦል ትሪእዎ ዘለኹም ምልክት እዩ መኪናኻ ኣብ ኣሸጋሪ ቦታ ወይ ድማ ክትረአ ኣብ ዘይትኽእለሉ ቦታ ምስ ትዕሽጋ ወይ ከዓ ደው ምስ ተብላ ሓደጋ ንኸየጋጥመካ ወይ ድማ ካብ ሓደጋ ንምክልኻል ብምባል እዛ መኪናኻ ናይ ከተማ ወይ ድማ ናይ መዕሸግ መብራህቲ ክትጥቀመላ ወይ ከዓ ክትውልዓላ ትኽእል ኢኻ ማለት እዩ እምበኣር ከስካብ ዝቐፂልና ኣብዚ ዝተመርኮሰ ሕቶታት ኣዳልየ ኣለኹ ሓቢርና ንመልሰን ቀዳሚት መጽያ ዘላ ሕቶ ኣብ ቅድሚኻ ልዕሊ 40 ሜትሮ ርሒቑ ዘሎ ነገር ይረኣየካ የለን ስለዚ ዳሕረዋይ ናይ ገመ መብራህቲ ክትውልዕ ይፍቀድ ዶ ይብለና ኣሎ ክልተ ምርጫታት ኣቕሪብልና ኣሎ ይፍቀድ ወይ ኣይፍቀድን መልሲ ናይዚ ይፍቀድ ኮይኑ እቲ ምንታይ ናይ ድሕሪት ናይ ገመ መብራህቲ እንጥቀመሉ ናይ ርኢት ዓቕምና ትሕቲ 50 ሜትሮ ምስ ዝኸውን እዩ ኣብዚ ሕቶ ዝብለና ዘሎ ድማ ካብ 40 ሜትሮ ንላዕሊ ክትርኢ ትኽእል የለኻን ብተዘዋዋሪ መንገዲ ካብ 50 ሜትሮ ንታሕቲ ኢኻ ትርኢ ዘለኻ ማለት እዩ ስለዚ ናይ ድሕሪት ናይ ገመ መብራህቲ ክንጥቀም ንኽእል ኢና ማለት እዩ ስለዚ መልሲ እወ ይፍቀድ እዩ ቀፂላ እትመጽእ ኣብ ቅድሚኻ ልዕሊ 70 ሜትሮ ርሒቑ ዘሎ ነገር ይረኣየካ የለን ስለዚ ዳሕረዋይ ናይ ገመ መብራህቲ ክትውልዕ ይፍቀድ ዶ እያ ትብል እቲ መልሲ ኣይፍቀድኒ እቲ ምንታይ ናይ ድሕሪት ናይ ገመ መብራህቲ እንጥቀመሉ ናይ ርኢት ዓቕምኻ ትሕቲ 50 ሜትሮ ምስ ዝኸውን ጥራይ ስለ ዝኾነ ክሳብ 70 ሜትሮ ትርኢ ምስ ትህሉ ናይ ድሕሪት ናይ ገመ መብራህቲ ምጥቃም ኣየድልየካን እዩ ዝናብ ኣብ ዝሃርመሉ እዋን ዳሕረዋይ ናይ ገመ መብራህቲ ወሊዕካ ምጓዓዝ ይፍቀድ ድዩ ትብለና ኣላ እዚ ብመሰረቱ ኣይፍቀድኒ እቲ ምንታይ ዳሕረዋይ ናይ ገመ መብራህቲ ናይ ርኢት ዓቕምኻ ትሕቲ 50 ሜትሮ ምስ ዝኸውን ኣብ ግዜ ገመ ጥራይኻ ክትጥቀመሉ ትፍቀደካ ማይ ኣብ ዝሃርመሉ እዋን ግን ክንጥቀመሉ ኣይፍቀድኒ ቀፂላ ትመጽእ ሕቶ እዚ ናይ ምንታይ ምልክት እዩ እያ ትብል ሀ ዲም ላይት ወይ ድማ ናይ ሓፂር መብራህቲ ለ ናይ ከተማ መብራህቲ ሐ ድማ ዳሕረዋይ ናይ ገመ መብራህቲ ኣቐዲመ ኣርኤኩም ከም ጽናሕኹ እዚ ሲምቦል ወይ ድማ እዚ ሎጎ እዚ ናይ ዳሕረዋይ ናይ ገመ መብራህቲ ምልክት እዩ ስለዚ ታ መልሲ ሐ ዳሕረዋይ ናይ ገመ መብራህቲ እያ ገመ ኣብ ዝዓብለሉ ኩነታት ኣየር ትጓዓዝ ኣለኻ ንበል ደረት ትርኢትካ ድማ ክሳብ ኣብ ቅድሚኻ ዘላ ካልአይቲ ናይ ሄክቶሜትር ፓሎ ኣቢሉ ይበጽሕ ኣብዚ እዋን ዳሕረዋይ ናይ ገመ መብራህቲ ክትውልዕ ይግባኣካ ዶ ብለና ኣሎ እታ መልሲ ኣይፋልያ ስለምንታይ ከብረሃልኩም እዚ ሄክቶሜትር ዝብለና ዘለና ሄክቶሜትር ፓሎ እንብሎም ዘለና እዚ ኣብ የማናይ ወገን እንሪኣ ዘለና A13 RE 17.2 ትብል ዘላ ንእሽተይ ቀጠልያ ታቤላ ኮይና እዚኣ ታቤላ እዚኣ ኣብ የማናይ ክፋል ናይ ጽርግያና ንረኽባ ኮይና ኣብ ነፍሲ ወከፍ 100 ሜትሮ እያ ትጸንሐና ስለዚ ንስኻ ነታ ካልአይቲ ትሪኣ ኣለኻ ማለት ክሳብ 200 ሜትሮ ኣብ ቅድሚኻ ዘሎ ክትርኢ ትኽእል ኣለኻ ማለት እዩ ስለዚ ዳሕረዋይ ናይ ገመ መብራህቲ ምጥቃም ኣይድልየካን እዩ እቲ ምንታይ ልዕሊ 50 ሜትሮ ኣብ ቅድሚኻ ዘሎ ትርኢ ስለ ዘለኻ ወይ ድማ ናይ ርኢት ዓቕምኻ ልዕሊ 50 ሜትሮ ስለ ዘሎ ስለዚ መልሲ ኣይፋል እዩ ቀዳማዊ ናይ ገመ መብራህቲ ኣብ እዋን ገመ
ዝናብን ውርጭን ደረት ትርኢትካ ትሕቲ ዳሽ ሜትሮ ምዝኸውን ምጥቃም ይፍቀድ ብለናል ናይ ቅድሚት ናይ ግመ መብራህቲ ትሕቲ ክንደይ ናይ ሬት ዓቕምና ምዝኸውን ኢና ንጥቀመሉ ዝፍቀድ ኣቀዲመ ገሊጸልኩም ነይረ ሰለስተ ምርጫ ኣለና ሀ 50 ሜትሮ ለ 100 ሜትሮ ሐ ድማ 200 ሜትሮ እታ መልሲ ሐ 200 ሜትሮ እያ ትርጉም ናይ ዝምልክት እንታይ እዩ እያ ትብለና ዘላ ሰለስተ ምርጫታት ኣለና ሀ ናይ ከተማ መብራህቲ ለ ናይ ነዊሕ መብራህቲ ሐ ድማ ቀዳማዊ ናይ ግመ መብራህቲ ይብለና ኣሎ ኣቀዲማ ኣርአኩም ከም ዝነበርኩ ዝምልክት እዚ ናይ ነዊሕ መብራህቲ ምልክት ወይ ድማ ሲምቦል እዩ ቀፂላ ትመጽሕቶ ኣብዚ ናይ ነዊሕ መብራህቲ ወሊዕካ ምጓዓዝ ይፍቀድ ድዩ ብለና ኣሎ ኣብ እዋን ለይቲ ዓይን ሰብ ክንደጉሕ ምዘይ ንኽእል ጥራይና ንጥቀመሉ ንኽእል ወይ ድማ ኣብ ጽርግያ ዝኾነ ይኹን ተሽከርካሪ ይኹን ሰብ ምዘይሉ ጥራይ ኣብ ምስሊ ከም ንዕዘቦ ዘለና ግን ኣብ ቅድሜና መኪና ኣላ ስለዚ ናይ ነዊሕ መብራህቲ ጌርካ ምጓዓዝ ኣብ ጽርግያ እዚ ኣይፍቀድን ቀፂላ ትመጽሕቶ ኣብዚ ናይ ነዊሕ መብራህቲ ወሊዕካ ምጓዓዝ ይፍቀድ ድዩ ብለና ኣሎ ኣብዚ ታቤላ ዝሕብረና ዘሎ ካብዛ ከተማ ወይ ድማ ካብዛ ገጠር ንወጽእ ከም ዘለና እዩ ስለዚ ዝንጓዓዝ ዘለና ካብ ከተማ ወይ ካብ ገጠር ወጻኢ ኣብዚ ኣብ እዋን ለይቲ ኣብ ቅድሜና ድማ ዝኾነ ነገር ንርኢ ክሳብ ዘይሃለና ናይ ነዊሕ መብራህቲ ወሊዕና ክንጓዓዝ ይፍቀድ እዩ ስለዚ መልሲ እወ ይፍቀድ እዩ ማለት እዩ ብግዜ ለይቲ ኣብ ከመይ ዝበለ ኩነታት ናይ ነዊሕ መብራህቲ ምጥቃም ይፍቀድ ሰለስተ ምርጫታት ኣለና ሀ ኣብ ውሽጢ ከተማ ጥራይ ለ ካብ ከተማ ወጻኢ ጥራይ ሐ ድማ ኣብ ውሽጢ ከተማን ካብ ከተማ ወጻኢ ንብለና ኣሎ ዝኾነ ሰብ ዓይኑ ክደጉሖ ክሳብ ዘይከኣልካ ወይ ካብ ቅድሚኻ ተሽከርከርቲ ኮነ ዝኾነ ናይ ጽርግያ ተጠቃማይ ክሳብ ዘይሃለው ኣብ ከተማ ኮነ ካብ ከተማ ወጻኢ ብግዜ ለይቲ ናይ ነዊሕ መብራህቲ ክትጥቀም ይፍቀድ እዩ ስለዚ መልስና ሐ ኣብ ውሽጢ ከተማን ካብ ከተማ ወጻኢን ክንጥቀመሉ ንኽእልና ማለት እዩ ካብዞም ክልተ ቅድመ ኩነት ኣበይ ናይ ነዊሕ መብራህቲ ክንጥቀም ይፍቀድ ብለና ኣሎ ኣብዚ ክልተ ስእልታት ኣቕሪብልና ኣሎ ሰለስተ ምርጫታት ድማ ሂብና ኣሎ ሀ ኣብ ምስሊ A ጥራይ ለ ኣብ ምስሊ B ጥራይ ሐ ድማ ኣብ ክልቲኡ ኩነታት ማለት እዩ ኣብ ምስሊ A ከም ንዕዘቦ እዛ መኪና ብግዜ ጸልማት ኣብ ጽርግያ ድማ ዝኾነ ይኹን ተሽከርከርቲ ኣብ ዘይብልዋ ናይ ነዊሕ መብራህቲ ተጠቂማ ትኸይድ ኣላ ኣብ ስእሊ B ግን እዛ መኪና ኣብ ግዜ ግመ ናይ ነዊሕ መብራህቲ ወሊዓ ትኸይድ ዘላ እዚ ድማ ብመሰረቱ ኣይፍቀድኒ ኣብ ግዜ ግመ ናይ ርኤት ዓቕምኻ ትሕቲ 50 ሜትሮ ምስኸውን ናይ ድሕሪት ናይ ግመ መብራህቲ ክትጥቀም ናይ ርኤት ዓቕምኻ ትሕቲ 200 ሜትሮ ምስኸውን ድማ ናይ ቅድሚት ናይ ግመ መብራህቲ ክትጥቀም ዳንበር ናይ ነዊሕ መብራህቲ ክትጥቀም ኣይፍቀድኒ ስለዚ ታ መልሲ ሀ ኣብ ምልክት A ጥራይ ብግዜ መዓልቲ ኣብ ከመይ ዝበለ ኩነታት ናይ ነዊሕ መብራህቲ ምጥቃም ይፍቀድ ብለና ኣሎ ሰለስተ ምርጫታት ኣለና ሀ ብርቱዕ ዝናብ ምዝሃርም ለ ከቢድ ግመ ምዝህሉ ሐ ድማ ብፍጹም ኣይፍቀድን ናይ ነዊሕ መብራህቲ ኣብ ግዜ ጸልማት ኣብ ቅድሚኻ ንዝኾነ ሰብ ከተሸግር ወይ ድማ ዓይኑ ክደጉሕ ምዘይ ትኽእል ጥራይኻ ክትጥቀመሉ ዝፍቀድ እምበር ኣብ ግዜ መዓልቲ ናይ ነዊሕ መብራህቲ ምጥቃም ብፍጹም ኣይፍቀድን እዩ ስለዚ መልስና ይዘሕቶ ሐ ብፍጹም ኣይፍቀድን እዩ ብርቱዕ ዝናብ ኣብ ዝዘንበሉ እዋን ኣየናይ መብራህቲ ምጥቃም ይፍቀድ ብለና ኣሎ ሰለስተ ምርጫታት ኣለና ሀ ናይ ሓጺር መብራህቲ ለ ናይ ነዊሕ መብራህቲ ሐ ድማ ክልቲኡ ብለና ኣሎ ናይ ሓጺር መብራህቲ ኣብ ግዜ መዓልትን ኣብ ግዜ ለይትን ኣብ ትሕቲ ዝኾነ ይኹን ኩነታት እንጥቀመሉ መብራህቲ እዩ ስለዚ ተመልስና ሀ ናይ ሓጺር መብራህቲ እዩ ናይ ከተማ መብራህቲ ጥራይ ወሊዕካ ምጓዓዝ ይፍቀድ ድዩ ብለና ኣሎ እዚ ብመሰረቱ ኣይፍቀድኒ ኣብ ትሕቲ ዝኾነ ይኹን ኩነታት ኩሉ ግዜ ወሊዕካ ክትከይድ ዝፍቀድ ናይ ሓጺር መብራህቲ ዳንበር ናይ ከተማ ወይ ድማ ናይ መዕሸጊ መብራህቲ ኣይኮነን ስለዚ መልስና ኣይፍቀድን እዩ ኣብዚ ቦታ መኪናኻ ናይ ከተማ መብራህቲ ወሊዕካ ክትዕሽጋ ይፍቀድ ይብለና ኣሎ ብትክክል ይፍቀድ እዩ ትምንታይ ኣብ ክትረኣየሉ ዘሸግር ቦታ ስለ ዘለኻ መኪናኻ ናይ መዕሸጊ ወይ ድማ ናይ ፓርኪንግ ላይት ወሊዕካ ክትዕሽጋ ይፍቀድ እዩ ኣብዚ ቦታ መኪናኻ ናይ ከተማ መብራህቲ ወሊዕካ ክትዕሽጋ ይፍቀድ ይብለና ኣሎ ኣብ ግዜ መዓልቲ ኣብ ከምዚ ቀላዕ ጎልጎል ወሊዕካ ምዕሻግ ኣድላይነት ይብሉን ስለዚ ኣይፍቀድን እዩ ብግዜ ለይቲ ዲም ላይት ወይ ድማ ናይ ሓጺር መብራህቲ ወሊዕካ ምጓዓዝ ይፍቀድ ይብለና ኣሎ እዚ ኣቀዲመ ገሊጽ ይጽንሐ ይፍቀድ ዲም ላይት ወይ ድማ ናይ ሓጺር መብራህቲ ኣብ ግዜ መዓልትን ለይትን ኩሉ ግዜ ክንጥቀመሉ ንኽእል መብራህቲ እዩ ኣብ ውሽጢ ገለርያ ናይ ነዊሕ ርሕቀት መብራህቲ ወሊዕካ ምጓዓዝ ይፍቀድ ይብለና ኣሎ ናይ ነዊሕ መብራህቲ ኣብ ግዜ ጸልማት ጥራይ
عين سب ندقو حساب زي حالنا عين هنتقمولو نخل أبز قلري نريو خمزرنا بمكاين زمال قلري سلازي أنا ينوح مبراهتي واللي عخا مقعز أي فكرني بجزي ليتي ناي تارجع عن مبراهتي تبالاشي عنده حلوة كتقعز يفكرني ولا نالو زب مسارات أي فكرني كتيلات مس حتى أبجزي معالتي أي ناي مبراهتي متقامي فكر ياتبل سلست مرجعاتي بنالو ها ديم لايت ويدما ناي حاتيرن ناي كتمان مبراهتي لا ناي نوحن ناي كتمان مبراهتي حدما ناي حاتيرن ناي نوحن مبراهتات بلنالو ناي نوح مبراهتي أبجزي معالتي كم زين تقومولو أقدي ما حبيركم صنيحين سلازي إذا ناي نوح زلوان مرجعات كابت ملسخم إليوان إذا مالت لنحن ملسكو خناي كلانين منعتو ناي نوح مبراهات سلازكاتتا سلازي تاونكو مرجعنا هيا ديم لايت ويدما ناي حاتيرن ناي كتمان مبراهات والعنا أبجزي معالتي كنوقعز يفكري مجمرتا معشاق مالت انتاي مالت يو مكيناخا تعشيقالا نبلا موتور مكيناخا تفيخا مفتاحا حيسكا مع صعاتيخا مستوص تعشيقالا نبل ويون ننوح زبالا جزيه بمرجعها اوشت مكينا كوف مستبل اذا مكينا تعشيقا خمزلايا توصر ازي يخون نمبر مكينانا كنعشيقولهم زي بلنا بوتاتات ون الو ازون بوتاتات زياتهم جن بخمينا نفولتهم زبل حتو خلع زخل كوينو حاد خاباتهم ازتا بيلا زمسل نريو ازتا بيلا زي معشاق زخل كل كوينو سب مسكال كونه مورال جن يفقد كومو نبرت كتصعين كونه كتراغف تخل مكينا خان خدعشجن ايفقدني سلازي اب صرغياخا از تابيلازي مستري مكينا خا كتعشجا ايفقدني مالتي قصي لمصيلكم زلو تابيلا دما دون مبال زخلكل تابيلاي از تابيلازي اب منقد خامستري سب مسكال كونه مورال ايفقدني نبرت كتصعين كونه كتراغف ايتخلني خا بفصوم دو مبال ايفقدن ويكا زخلكل تابيلاي سلازي كابز مركز بمغوار نزن حطوتات كنبلس كنفتينا قدامي تحطو كابزي اتوم ايناي تابيلا ايو تشكركاريت معشاك زخلكل بلنالو سلسته مرجعات لنا اي تابيلا اي بلنالو بي تابيلا بي بلنالو تاسيد ما تابيلا اين بين بلنالو ويك اخلتيهم تابيلاتات معشاك كلكليهم بلنالو إذا قدامي أب أي زولة تابيلا معشاق مكينة زخل كل خون كله إذا أبي زولة تابيلا دما مكينة دوم مبال بفصم زخل كل تابيلا سلازي تحتو معشاق مكينة زخل كل تابيلا أينا إيثو لنالا تعمل سدما سيا تابيلا أين بين إتمنتاي إذا قدامي أي زولة تابيلا لمعشاق زخل كل خون كله إتكال أي دما مكينة خاد دوم مبال بفصم أي فكرنك ساب زخونة أبتسر جاسو مكينة خاد أشيقون أي فكرني سلازي تابيلا أين بين كلتي أتوم مكينا خاخت عشيقولو زيف كدو تابيلا تاتيا مالتي لازم ملسنا سي خوينو لا مالتي عبز سرقيا أقوحت الموراد دو مبال يفكد ديت ولنا لا كلتا مرجع تاتارنا يفكد ويا يفكدن مالتي عبز سرقيا كم نوريا زلنا حادة تابيلا تتخيلو استابيلا زدما مكينا دو مبال زخل كليو سلازي عبز سرقيا زي دو مبال زي يفكر كساب سخونة نبرات كتساكلن كتوردن ويون سب كتصعين كتراغفن ون أي فكرني سلازي ملسنا أي فكرني مالتي قصيلات مصحتو أبز بوتا نبرت كتصعين دوم بال يفقد يبلنالو أب يماناي كفارناي صرغيا كم نريو زلنا حدا زي تسبابرت تخسبله بچ حنصاص አሉ ትርጉም ናይ በጭ حنصاص ድማ ልክ خمتي ታቤላ دوم بال زخلكل أب يماناي كفارناي صرغيا ወይ ድማ after ማርሻ በዲ بچ زي ተቆራረጽ حنصاص مسنري دو كتبل أب صرغيا بفصم يفقدني مالتي سلازي سب كتوردن كتسقلنا يتخلنيخا نبرت كتصعنن كتراغفون يتخلنيها ابز بوتا زي نبرت كتصعن دوم بالي فقدي بلنالو اي فقدني سلمنتاي እዚ ብጫ ሕንጻጽ ስለዚ ይፍቅደልና ማለት እዩ ካብዚ ቀፂልና ደው ንምባል ብጠቕላላ ዘይፍቅዱ ቦታታት ክንፈልጦም ይግባእ ሓደ ኣብ ናይ ብሽክለታ መስመር ደው ምባል ብፍጹም ኣይፍቀድኒ ካልኣይ ኣብ ናይ ኣውቶቡስ መስመር ደው ምባል ኣይፍቀድኒ ሳልሳይ ብጫ ዘይተቆራረጸ ሕንጻጽ ዘለዎ ጽርግያ ከምታ ቀዲም ክሪኢኩም ጽናሕኹ دو مبال يفقدني رابعي دما دو مبال زخلكل تابيلا كم اب زلعن نريو زلنا دو مبال زخلكل تابيلا زلو صرغيا دو مبال يفقدني سلازي اب زم اربعه بوتاتات مكينانا دو كنبل يفقدناني مالتي قصيلات سعبتو ابز بوتا مكينه خاخت اشق يفقد يبلنالو
كم نعزبو أبز الصرجيا حانتي دون مبال التخلكل تابيلا تتخيل الله يخون نبر ذا تابيلا نينيا توكل انت قايلنا نتا صرجيا توكل ذا مكينة خا أب منتي عشيق الله انت قايلنا تا مكينة تعشيقات لزولا بوتا أب معشق بوتاي سلازي ذا مكينة أبز معشق بوتا كتعشق يفكدي أب تصرجيا جن كتعشق كون دو كتبل أي فكدني سلازي أبز الصرجيا زي ذا مكينة كتعشق يفكدي نتبل حتو هو يفكدي مخنياتو تا مكينة أب معشق بوتا رأمبر أب صرجيا يلان اتتابيلا دما نت صرجيا رأمبر نت معشق بوتا أيكونن زخلكل سلازي ملسنا هو يفكديو مالتي كتيلا تسعب حتو أبز بوتا ستاريت بوستا نخنلخ دو مبال يفكدي بلنالو كم نعزو وزلنا حاد زي تقرارص بچا حنصاص أب يماناي كفال نايت صرجيا تحنصيصلو زمال دما دو نخنبل أيفكدلناني سلازي ملسنا يزحتو أيفكدني كتيلا تسعب حتو أزتابيلا نأيناي وغن ناي صرجيا يزوكل بلنالو كلتا مرجعات تالنا ها نكلتي وغن لدما نيماناي وغن تراي تاملسنا لا نيماناي وغن تراي اتوكل مالتي كتيلا تمسحتو أزتابيلا نأيناي وغن ناي صرجيا يزوكل ياتبل تماساساريت حتيا انت خو نغن ابستابيلا حدا فولي نغير ندرلنا نسو دما اب لعلت ناي معشا كل زبل زون زبل صحف አለው ዝኾነ ታቤላ ዞን ዝብል ምስኸውን ንክልትዩ ክፋል ናይ ጽርግያ ይዝውክል ማለት እዩ ስለዚ እዚ ምዕሻ ግዚ ኣብ የማናይ ክፋል ናይ ጽርግያ ኮነ ኣብ ጸጋማይ ክፋል ናይ ጽርግያ መኪና ከምዕሻግ ይኽልክለና ማለት እዩ ስለዚ ክልተ ምርጫታት ኣለና ሀ ንክልትዩ ወገናት ናይ ጽርግያ ብለናሎ ለድማ ንየማናይ ወገን ናይ ጽርግያ ጥራይ እዛ መልስ ድማ ሀ ንክልትዩ ወገን ናይ ጽርግያ ምክንያቱ ዞን ስለዚ ብለና ዘሎ ንክልትዩ ወገን ይዝሕብረና ዛ ዞን እንተ ዘይትሁሉ ነይራ ግን ዛ ታቤላ ንየማናይ ክፋል ናይ ጽርግያ ጥራይ ትውክል ማለት እዩ ቀፂላ ትመጽሕቶ ማኪናኻ ኣብዚ ቦታ ክትዕሽጋ ይፍቀድ እዩ ይዝብለና ዘሎ ትመልሲ አይፍቀድኒ ትምንታይ ዚ ታቤላ ዘን ምዕሻግ ዝኽልክል ታቤላ ስለዝኾነ ማለት እዩ እትስዕብ ሕቶ ማኪናኻ ኣብዚ ቦታ ክትዕሽጋ ይፍቀዶ ያትብል ክልተ ምርጫታት ኣለና ይፍቀድ ወይ አይፍቀድን እዛ ታቤላ ኣብ የማናይ ክፋል ናይ ጽርግያ ዝተተኽለት ኮይና እትውክሎ ድማ ንየማናይ ክፋል ናይ ጽርግያ ጥራይ እንተኾነ መኪናኻ ዓሽካሉ ዘለኻ ቦታ ግን ጸጋማይ ክፋል ናይ ጽርግያ እዩ ስለዚ ኣብዚ ቦታ መኪናኻ ክትዕሽግ ይፍቀድ እዩ ቀፂላ እትስዕብ ሕቶ ማኪናኻ ኣብ ጸጋማይ ወገን ናይ ጽርግያ ክትዕሽጋ ይፍቀድ እዩ ያትብል ኣብዚ ምስሊ ከም ንዕዘቦ ክልተ ታቤላታት እዩ ዘሎ እቲ ላዕለዋይ ንምዕሻግ ናይ መኪና ዝኽልክል ክኸውን ከሎ እቲ ብታሕቲ ዘሎ ሰማያዊ ናብ ቅድሚት ዘንፍት ኣረው ድማ እዚ መንገዲ ዋን ወይ ድማ ንቅድሚት ዳምበር መውጽእ ዳምበር መእተው ከም ዘይብሉ ይዝሕብረና ወይካ በአንጻርካ ሸነኽ መኪና ከም ዘይትመጸካ ማለት እዩ ንቅድሚት ጥራይ ዝኸይድ መንገዲ ስለዚ ኣብዚ መንገዲ እዚ ኣብ ጸጋማይ ወገን ወን መኪናኻ ክትዕሽጋ ይፍቀድኒ ምክንያቱ እዚ መንገዲ እዚ ናይ ሓደ አንፈት መንገዲ ስለዝኾነ ቀፂላ እትስዕብ ሕቶ ማኪናኻ ኣብዚ ቦታ ክትዕሽጋ ይፍቀድ እዩ ያትብል ኣብ የማናይ ክፋል ናይዚ ጽርግያ ወይ ድማ ናይ ማርሻ ቤዲ ከም ንሪኦ ሓደ ብጫ ዝተቆራረጸ መስመር ኣሎ ትርጉም ናይዚ ብጫ ዝተሰባበረ መስመር ድማ መኪና ምዕሻግ ኩልኩል እዩ ልክዕ ከም ታቤላ ምዕሻግ ዝኽልክል እዚ ድማ ንምዕሻግ ዝኽልክል ሕብር ናይ ጽርግያ ማለት እዩ ወይ ድማ ምልክት እዩ ስለዚ መኪናና ኣብ ጽርግያ እዚ ክንዕሽጋ አይፍቀድኒ ልክዕ ከምቲ ኣቀዲም ራይኩም ዝነበርኩ ዘይተቆራረጸ ትኽዝበለ ሕንጻጽ ብጫ ምዝሉ መኪናና ደው ከነብላ ብፍጹም ዘይፍቀድ ዝኻ መኪናና ንክንዕሽጋ አይፍቀደልናን እዩ ማለት እዩ እዚ ምልክት ማለት ብጫ ዝተቆራረጸ መስመር ምዝህልዎ ጽርግያ ሰብ ኮነ ንብረት ክትሰቀልን ከተውርድን ትኽእል ኢኻ መኪናኻ ምዕሻግ ግን አይፍቀድኒ ማለት እዩ ቀፂላ ተስዕብ ሕቶ ማኪናኻ ኣብዚ ቦታ ምዕሻግ ይፍቀድ እዩ ያትብል መልስና እወ ይፍቀድ እዩ ስለምንታይ ኣብዚ ቦታ እዚ ክትዕሸግ ዘይፍቀድ ዓባይ መኪና ጥራይ ኣብ ስታቤላ ከም ንሪኦ ዘለና ኣብ ጽርግያ እዚ ዓባይ መኪና ክትዕሸግ ጥራይ ዘይፍቀድ እምበር ንእሽተይ መኪና ክትዕሸግ ይፍቀድ እዩ ስለዚ መኪናና ኣብዚ ቦታ እዚ ክንዕሽጋ ይፍቀዶ ኦፍ ኮርስ ወይ ይፍቀድ እዩ ማለት ይመልስና ቀፂላ ተስዕብ ሕቶ ንብረት ንክጽዕን ማኪናኻ ኣብዚ ቦታ ደው ከተብል ይፍቀድ እዩ ያትብል ኣብዚ ቦታ ከም ንሪኦ ዘለና ብየማናይ ወገን ናይ ጽርግያ ብጫ ዝተሰባበረ ሕንጻጽ ኣሎ ትርጉም ናይዚ ብጫ ዝተቆራረጸ መስመር ድማ መኪና ምዕሻግ ኩልኩል እዩ ይኹን እምበር ሰብ ክትሰቀልን ከተውርድን ኣብዚ ቦታ ይከኣል እዩ ንብረት ክትጽዕን ከተራግፍን እውን ይፍቀድ እዩ ምክንያቱ ደው ምባል ዝኽልክል ጽርግያ ስለ ወይ ከዓ ምልክት ስለ ዘይኮነ ስለዚ ኣብዚ ቦታ ንብረት ንክትጽዕን ደው ክትብል ይፍቀዶ ወይ ይፍቀድ ይመልስና ማለት እዩ ቀፂላ እትስዕብ ሕቶ ካብዚኣቶም ኣበየናይ ኢና ሰብ ከነውርድን ክንሰቅልን እንኽእል ወይ ከዓ ዝፍቀድና ያትብል
ሰለስተ ስእልታት ቀሪብልና ኣሎ ቀዳማይ ስእሊ ኣብ ናይ ኣውቶቡስ መስመር ይዝብለና ዘሎ ወይ ከዓ ባስ ላይን ኣብዛ ካልእቲ ድማ ብጫ ሕንጻጽ ዘይተቆራረጸ ኣብ ዘለዎ ጽርግያ ሳልሳይ ድማ ናይ መዕሸጊ ፍቃድ ንዘለዎም ሰባት ጥራይ መኪኖም ክዕሽጉ ኣብ ዘፍቅድ ቦታ ማለት እዩ ኣብዛ ቀዳሚት ስእሊ ወይ ከዓ ስእሊ A ኣብ ናይ ባስ ላይን ወይ ድማ መስመር ናይ ኣውቶቡስ ሰብ ክትሰቅል ኮነ ከተውርድ ኣይፍቀድኒ ብሓፈሻ ክትኣትወድ መስመር እውን ኣይፍቀድኒ ኣብዛ B ምስል ንሰገር ድማ ኣብ የማናይ ክፋል ናይ ጽርግያ ከም ንዕዘቦ ዘለና ሓደ ብጫ ዘይተቆራረጸ መስመር ኣሎ እዚ ድማ ደው ንክንብል ስለዘይፍቅድ ሰብ ክንሰቅል ኮነ ከነውርድ ኣይፍቀደናኒ ኣብ ሳልሳይ ስእሊ ምስል ንኸይድ ግን ኣብዚ ቦታ እዚ ሰብ ክንሰቅልን ከነውርድ ንኽእልና መኪናና ክንዕሽግ እንተዳ ኮይና ግን ናይ መዕሸጊ ፍቃድ ክህልወና ኣለዎ ይዝብለና ዘሎ ስለዚ ሰብ ከነውርድን ክንሰቅልን ዘፍቅደልና ቦታ ኣየናይ እንተዳ ኢልና C ያታ መልሲ ማለት እዩ ቀፂላ ተስዕበቶ ኣብዚ ቦታ ሰብ ንከተውርድ መኪናኻ ክትዕሽግ ይፍቀድ ድዩ እያ ትብል ወይ ከዓ ደው ክትብል ትኽእል ዶ እያ ትብል ኣብዚ ምልክት ከም ንዕዘቦ ዘለና እዚ ምልክት እዚ ናይ ዓበይቲ መኻይን መራገፍን መጽዓንን ቦታ እዩ ንዕአን ዝተሓዘ ቦታ እዩ ይኹን እምበር ኣብዚ ቦታ እዚ ደው ኢልካ ሰብ ክትሰቅልን ከተውርድን ይፍቀድ ማለት እዩ መኪናኻ ክትዕሽግ ኣይፍቀድን ሰብ ከተውርድን ክትሰቅልን ግን እወ ይፍቀድ እዩ ማለት እዩ ቀፂላ ተስዕብሕቶ ካብዚኣቶም ኣበየ ናይ ጽርግያ ሰብ ከተውርድ ወይ ክትሰቅል ይፍቀድ እያ ትብል ኣብዛ ምስሊ A ከም ንዕዘቦ ዘለና እዚ ጽርግያ እዚ ናይ ብሽክለታ መስመር እዩ ኣብ ናይ ብሽክለታ መስመር ድማ ክንኣቱ ኣይፍቀድን እዩ ስለዚ ኣብኡ ደው ምባል ኣይፍቀድን እዩ ስለዚ እዚኣ ካብ መልስና ወፃያ ታንኮ ማራፂ ዘለሃና እዛ B ኣብ B ሰብ ክትሰቅልን ከተውርድን ይፍቀድ እዩ መኪናኻ ክትዕሽግን ኣይፍቀድን እዩ ታሕቶ ንምስቃልን መውራድን ስለዝኾነት ግን ታ መልስና B እያ ማለት እዩ ቀፂላ ተስዕበቶ ኣብ ጉዕዞ እንዳሃለኻ ሰብ ምዝድውለልካ ወይ ናይ ጽሑፍ መልእኽቲ ዝመጻካ ኣብዚ ቦታ ደው ክትብል ትኽእል ዶ እያ ትብል ኣብዚ ደው ኢልካሉ ዘለኻ ቦታ ሓደ ታቤላ ተተኺሉሎ እቲ ታቤላ ድማ እንታይ ዝሕብረና እንተዳ ኢልና ንናይ ስንኩላን ቦታ ዝተሓዘ እዩ ንናይ ስንኩላን ተሽከርከርቲ ማለት እዩ እዛ ናትካ መኪና ናይ ስንኩላን ተሽከርከርቲ ስለዘይኮነት ኣብዚ ቦታ እዚ መልእኽቲ ስለዝመጸካ ቴሌፎን ንኽትቅበል ኮነ መልእኽቲ ናይ SMS ንኽትሰድድ መኪናኻ ክትዕሽግ ኣይፍቀድኒ ምክንያቱ እዚ ቦታ ንናይ ስንኩላን መኻይን ጥራይ ስለዝተሓዘ ንክትድውል ኮነ ናይ SMS መልእኽቲ ንኽትሰድድ ደው ዘይበሃሎም ቦታታት ድማ ንርአ ሓደ ናይ ስንኩላን መኪና መዕሸጊ ቦታ እዩ ካልኣይ ድማ ናይ ታክሲ ዝተሓዘ ቦታ ሳልሳይ ድማ ኣብ ናይ መጽዓንን መራገፍን ናይ ዓበይቲ መኻይን ቦታ ማለት እዩ ኣብዞም ቦታታት እዚኣቶም ደው ኢልና ቴሌፎን ክንድውል ኮነ ናይ SMS ናይ ጽሑፍ መልእኽቲ ክንሰድድ ኣይፍቀድኒ ይኹን እምበር ኣብዞም ቦታታት ደው ኢልካ ሰብ ክትሰቅልን ከተውርድን ግን ይፍቀድ እዩ ማለት እዩ ባርከስ ቀፂላ ትስዕብሕቶ ድማ ኣብዚ ቦታ ንብረት ክትጽዕን ደው ምባል ይፍቀድ ድዩ እያ ትብል እዚ ቦታ ከም ንዕዘቦ ዘለና ፌርማታ ናይ ኣውቶቡስ እዩ ኣብ ፌርማታ ናይ ኣውቶቡስ ድማ ደው ኢልካ ንብረት ክትጽዕን ኮነ ክትአውርድ ኣይፍቀድን ስለዚ መልስና ኣይፍቀድን ቀፂላ ትስዕብሕቶ ተመሳሳሊት ኮይና ኣብዚ ቦታ ሰብ ክንሰቅልን ከነውርድን ደው ምባል ይፍቀድ ድዩ እያ ትብል ኣብዚ ቦታ እዚ ደው ኢልካ ሰብ ክትሰቅል ኮነ ከተውርድ ይፍቀድ ኣብዚ ቦታ እዚ ደው ኢልካ ንብረት ክትጽዕን ኮነ ከተራግፍ ወይ እውን መኪናኻ ክትዕሽግ ግን ኣይፍቀድን ማለት እዩ ከምኡውን ቴሌፎን ንኽድውል ብምባል ኣብዚ ቦታ እዚ ደው ምባል ኣይፍቀድን ቀፂላ ትስዕብሕቶ ኣብዚ ቦታ ደው ኢልካ ቴሌፎን ክትድውል ይፍቀድ ድዩ እያ ትብል እዛ ታቤላ እዚኣ ናይ ዓበይቲ መኻይን መዕሸጊ ዝተሓዘ ቦታ ምዃና እያ ትሕብረና ኣብዚ ቦታ እዚ ድማ ቴሌፎን ንኽድውል ኮነ ናይ ጽሑፍ መልእኽቲ ንኽትሰድድ ደው ምባል ኣይፍቀድን ምክንያቱ ንናይ ጽዕነት መኻይን ጽዕነተን ንኸራግፋ ዝተሓዘ ቦታ ስለዝኾነ ማለት እዩ ስለዚ መልስና ኣይፍቀድን ቀፂላ ትስዕብሕቶ ኣብዚ ቦታ መኪናኻ ደው ኣቢልካ ንብረት ክትጽዕን ይፍቀድ ድዩ እያ ትብል እዚ ታቤላ ከም ዝሕብረና እዚ ከባቢ እዚ ስድራ ቤታት ዝነብሩሉ ኣከባቢ ምዃኑ እዮም ዝሕብረና ኣብዚ ቦታ እዚ ደው ኢልካ ንብረትካ ክትጽዕን ኮነ ከተራግፍ ይፍቀድ ኣብዚ የማናይ ሸነኽ ድማ ናይ መዕሸጊ መካይን ስለዘሎ መኪናና ክንዕሽግ ንኽእል ኢና ኣብዚ ሰብኣይ ደው ኣቢልዎ ዘሎ ቦታ መኪናኻ ክትዕሽግ ኣይፍቀድን ደው ኢልካ ንብረት ክትጽዕን ኮነ ከተራግፍ ሰብ ክትሰቅል ኮነ ከተወርድ ግን ይፍቀድ መኪናና ክንዕሽግ ምስ እንደሊ ግን ኣብቲ ጉቡእ መዕሸጊ ቦታ ክንዕሽጋ ይግባእ ማለት እዩ ስለዚ መልስና እወ ይፍቀድ መኪናኻ ኣብዚ ቦታ ምዕሻግ ይፍቀድ ድዩ እያ ትብል ትሕቶ እዛ መኪና ተዓሽጋትሉ ዘላ ቦታ ኣብ ጉቡእ መዕሸጊ ቦታ እዩ ይኹን እምበር ኣብዚ ከም ንዕዘቦ ዘለና ሓደ ታቤላ ንምዕሻግ ናይ መኪና ዝኽልክል ኣሎ እዚ ናይ ምዕሻግ ዝኽልክል ታቤላ ነዚ ጽርግያ እዩ ዝውክል ኣብዚ ጽርግያ መኪናኻ ክትዕሽግ ኣይፍቀድን
እዛ መኪና ተዓሺጋትሉ ዘላ ግን መዕሸግ ቦታ ስለ ዝኾነ ኣብዚ እዛ መኪና ተዓሺጋትሉ ዘላ መኪናኻ ክትዕሽግ ይፍቀድ እዩ መኪናኻ ኣብዚ ቦታ ምዕሻግ ይፍቀድ እዩ ትብላ ካብ ከተማ ወፃኢ ኣብ ንጓዓዝ ዘሎ እዋን ካብ ጽርግያ ወፂና ኣብ ሳዕር ቦታ መኪናኻ ክትዕሽግ ይፍቀድ እዩ ስለዚ መልስና እወ ይፍቀድ ቀፂላ ተሰብዕቶ ድማ ማፕ ወይ ድማ ናቪጌሽን ክትመልእ ኣብዚ ቦታ ደው ምባል ይፍቀድ እዩ ይትብል እዚ ኣብ ሃይዌይ እንረኽቦ ንግዚኡ ደው ክንለሉ ንኽእል ቦታ ኮይኑ ኣብዚ ቦታ ብምዃን ማፕ ወይ ድማ ናቪጌሽን ሃና ከነስተኻኽል ከም ንኽእል ክንፈልጥ ይግባእ ስለዚ መልስና ይዝሕቶ እወ ይፍቀድ እዩ